زعبا عندنت ناي أمنتي زعبا حبرت أمنتي الزارب كله زعبا زيادة استزاربو قال له أبطق سيشدشته أبطق صحادة جميلة كم بوفيه دقيم أنا أسور بويتا نتتسوعكم ونسوعا بوعاتكم كتملا رسو معدكم الله بتعتبنا زبلا بلوهاتن بهرئاتن نحدحدكم بفقري ناتساوركم تحرت منفس بمعسر سلام غيركم كتحلوه تقالوا كم تبحن تتسفى تسوعكم التسوعكم دما حادث سجان حادث منفسي حادث بويتا حانت ابنت حانت تفكت اتلعلو كل زيادة ليازم لهم اتلعلو كل بكل أب كل زلو حدا أملاخن أب بكل نسي جابيني بارا لذات شدشته بزا مسرت زيادة بمجسنا أبونن إكزيابيين كنرينا إكزيابيين أملاخ أبو إيو نعملاخ من النتو فقل صوزغير قال أب سماي كوني أب مدرو وانا خمزيني كاف كلنا شورا يكون نعملاخ إزيو أملاخ إيلو كقل صوزغير قال كقل صوزغير السب كقل صوزغير ولا حدا ولا ملاختي انتو هنا لإكزيابير أملاخ بصفحاته بعمقاته بعبيته بخيلاته إزيو إلو ديفاين كقبرو زخير كاليلا سبيلا فطوريا إكزيابير أي كلتن إلو إكزيابير إزيو لكا دمكيبكا زنكر أي كونا حدا معلتو كنريو كينريو ندعي يسوس كريستوس كنريو إكزيابير وبيوت زنبر كنيلا كم سمعي يزمك لازم إكزيابير أملاخ أما صحف قدس كان نبب كلنا أبولي يكون أب حدش أب زفان التضمتة يبلغ انتاي كم زبس ديسكرايب أي قبروني أبو زفترة أب زتساعد كن الزارب كلنا حقو كذب كله إكزيابير مثل أملاخ أي راها مثل أملاخ أي راها نعوز مسل مسلي كي تكبر إكزيابير انتاي كم زبس أي تخلطون إخا عف يكون لا إنسان مسلي يكون لا كان مسلي يكون كي تكبر كي تسدل إكزيابير حدا أملاخ ملكوع مسلو لا يتفلت إخا أي رداء كان معها عبيد رداء كان كأننتو رداء كان إلو يتقال الله زنقرنا لذلك إكزيابير أملاخ ديسكرايب كقبرو زخير من النتو منقر زخير ولا مسوسيه وكزارب كله لإخكان لها مون بيت إسرائيل كيدين كمزل أخكاني من يهون كايلو تحاتو تنسنتاي كله من يغاس آيانو تزلوه زلوه I am present أنه أمسخت كايلوه أنه ترايين ومبر من مغانو بكل تنتاي كمزل بسجد ملكوعن كل نقراتو أي نبرو سلازيك سيابين ديفاين كنقرو كنقلتو أي نخبرنا إحنا لا أشتنا أمرنا نشتنا دروتاتنا بتفتتنا عقلنا نبلونا إكزيابير نقر كنقرأ يخلينا كل أبو عالم زلو فترة تزقبرو قواري ناس بتكن بزحب أي كأننا نعمل تزقبرو نسفتورو كن بزحب زي كأن ناس نفتعلنا كن بزحب كن فلطو فتسيبنا أي نخلينا أملاخ هاي قلتني بوانقو أصلا أملاخ هاي قلتني بوانقو أملاختي أملاخ عبي مازلنا زي كله ودادرت زي كله قنا نفلتو أنه ما قد قنا لنا نكزيابير نفلتو بباهرياتو نفلتو بتباهرياتو أما صحف قدس بقنات آلات جيرو أبتفل عليه بوتا تسحفنا أبولي كده نكزيابير من مقان بباهرياتو نفلتو نكزيابير كل خالي إرشاداي بخالم نتو كألم مخانو نفل إرشاداي إكزيابير أدوناي ጎይታይ እግዚአብሔር ጎይታ ሰራዊት ይጸባኦት እግዚአብሔር ፍራዲ በሐቅን ጽድቅን ዝፈርድ እግዚአብሔር ለእስራኤል ቅዱስ ተባሂል ተጻሕፈሉ እግዚአብሔር ቅዱስ እግዚአብሔር ፈጣሪ ሁሉ ምድር
እግዚአብሔር ፈዋሲ እግዚአብሔር ሕይወት ወሃቢ እግዚአብሔር ሐላኢ እግዚአብሔር ገዛኢ እግዚአብሔር ረዳኢ ፍጡር ረድኤት እግዚአብሔር ዝርኢ እግዚአብሔር ዝጓሲ እግዚአብሔር አቦይ እግዚአብሔር አቦ ምሕረት እግዚአብሔር አቦ ምጽና እግዚአብሔር አቦ ብርሃናት እግዚአብሔር አቦ ዘላለም ተባሉ በባህሪያቱ ለእግዚአብሔር ንፈልጡ መልአክ መንነቱ ግን አይፈልጡም መልአክ መንነቱን ተፈሊጥናዮ ክንድሩቶይ አምላክ ምዃኑ ቋንቋ ደረት ዘለዎ እንተኾይኑ ውሱን እንተኾይኑ ክንፈልጦ ንኽእል እንተኾይኑ ኣወኩሽ ናኩሽ ዝብልዎ ዓይነት ፈልጦ እንዴ ክንብል ኢና ደረት የብሉ ብሰብ ኣእምሮ ዝብፃሕን ዝፍለጥን ኣይኮነን ብባህርያቱ ግን እግዚአብሔር ንፈልጡ ብባህርያቱ ኢና ንፈልጡ ሕጂ ሎመዓልቲ በቲ ኣቦነቱ ክንዛረብ በቲ ባህርያቱ እግዚአብሔር አቦይ እግዚአብሔር ወላዲ እግዚአብሔር አቦይ ክንብል ከለና በሰለስተ ሸረኻቱ ክንሪኦ እግዚአብሔር አቦይ ክንብል ከለና in relation to Christ ብርክክባት ምስ ወዲ ኣምላኽ ዘለዎ እግዚአብሔር አቦይ ብርክክባት ምስ ፍጥረት ዘለዎ ካልኣይ ድማ እግዚአብሔር አቦይ ሳልሳይ ድማ ምስ ቤተ ክርስቲያን ወይ ምስ ቶምናቱ ውሉዱ ዝኾኑ ብዘለዎ ርክክብ እግዚአብሔር አቦይ ብሰለስተ መገዲ አቦነት እግዚአብሔር ንሪ ምስ ኢየሱስ ክርስቶስ ዘለዎ ርክብ ክንርኢ ከለና እግዚአብሔር አምላኽ አቦ ጎይታናን መድኃኒናን ኢየሱስ ክርስቶስ ከም ዝኾነ ቃል እግዚአብሔር አምላኽ ይገልጸልና እግዚአብሔር አምላኽ ካብ ካልኦት ኣማልኽቲ ተፈልዩ ዝፍለጠሉ ሓደ መገዲ ኣቦ ጎይታናን መድኃኒናን ኢየሱስ ክርስቶስ ብምዃኑ እዩ ስለዚ ካብ ካልኦት ኣማልኽቲ እንተዳ ተዛሪቦም ኣምላኽ ኣለዎ ኢሎም እቲ ንሕና ንፈልጦ ይሃዊ ናይ እስራኤል ኣምላኽ ኣቦ ጎይታናን መድኃኒናን ኢየሱስ ክርስቶስ እዩ ብኡ እዩ ዝፍለጥ ኢየሱስ ክርስቶስ ውሉድ ናይ እግዚአብሔር ውሉድ እዩ ናይ መን ውሉድ ናይ ኣቦ ውሉድ እዩ نعبنا خدمها كلنا أب ولادي ولد ولادي منفس قدوس سراسي نابلنا عبنا أب ولادي ولد غات ولادي ولد نايمن ولد ناي أبو ولد إذا ما ودي مس أبو معرف واحد السوق بتمنى أملاخ بفلاي ما በዚህ መስዋዕት ሞት በጃነት ዝርከብ መድኃኒ ደቂ አዳም ኢየሱስ ወደ አምላኽ እዩ ክንብል ከለና ሓደ መዓልቲ አምላኽ ወሊዱ ማለትና ከም ዘይኮነ ኣብ ኩልና ጉድ ክኸውን ይግባእ አምላኽ ኣይውልድን ለዚ ወደ አምላኽ ክንብል ከለና እግዚአብሔር አምላኽ ኢየሱስ ክርስቶስ ከዓ ወዱ እዩ ክንብል ከለና بغيدان يسوع كريستوس ود أملاك كم زمانه كم مجمرة خبز العالم كوزم ولدتات كوزيرنا خبرخبو خبزين في إكسيابير exist خبز كبرلو مجمرة خبزي بلو خبز العالم أتحيزو يسوع كريستوس مس أبو مس إكسيابير كم زنبرة كافشلو أتحيزوها يسوع كريستوس بغيدان مس أبو ود أملاك كم زمانه أملاك دما أبو كم زمانه እተጽሕፋት ይገልጸልና ኢየሱስ ክርስቶስ ናይ እግዚአብሔር አቦ ውሉድ ምዃኑ ኣብ ሓደ እዋን ዝተጀመረ ነገር ኣይኮነን ካብ ዘላለም ወዱ ኮይኑ ዝነብር ዘሎን ንዘላለም ዝነብር እዩ ኢየሱስ ክርስቶስ ካብ ማርያም ክውለድ ከሎ ይኮነን ወዲ ኣምላኽ ዝኾነ ብርግጽ እቲ ወንጌል ማቴዎስ ከነንብብ ከለና ቀዳማይ ምዕራፍ እዚ ኻባኸ ዝውለድ ወዲ ትልዑል كبهاني زبون شوفان كاف شعوت حتي ودام لاختباهي له زبورو ممهران أنو يسوع كريستوس كاف شعوت كاف مريم مستول ده يكون ودام لا كوين كاف زل العالم
እዩ ኢየሱስ ክርስቶስ ወዲ አምላኽ ዝኾነ ንምድሓና ብስጋ ቅድሚ ምግላጹ ካብ ዘለዓለም ወልደ እግዚአብሔር ኮይኑ ዝነብር ነይሩ ኢየሱስ ንምድሓና ካብ አቦ ተላኢኹ ክመጽእ ከሎ ወልደ እግዚአብሔር እዩ ነይሩ ሕጂ ድማ ኢየሱስ ወዲ አምላኽ እዩ ንዘለዓለም ድማ ዘይወት ዘይሕገኽ ኢየሱስ ክርስቶስ ወዲ አምላኽ እዩ እቲ ናይ ዕብራውያን ጸሓፊ ነዝኽብሮ ከሎ ኣብቲ ዝጸሓፎ መልእኽቱ ብዛዕባ ልዕልና ኢየሱስ ክርስቶስ ክዛረብ ከሎ ኣብ ዕብራውያን ቀዳማይ ምዕራፍ ጥቕሲ 1-2 ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ዝተዛረቦ ኣብ ዘዳሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡውን ዓለም ዝፈፀረ ወዱ ገይሩ ተዛረብና ብኡ ዓለም ተፈጠረ ዩኒቨርስ ዝፈጠረ ወዲ አምላኽ እዩ ኢሉ ይነግረና ስለዚህ ወዲ አምላኽ ዓለም ገር ተፈጠረ ኣብ አምላኽ ኣብ አቦ ከሎ ውሉድ ኮይኑ ብኺዳን እግዚአብሔር አቦ እግዚአብሔር ወልድ እግዚአብሔር መንፈስ ቅዱስ ካብ መጀመርያ እግዚአብሔር ብስሉስ ዝግለጽ ኣብ ዳሕራይ እኳ ተራእየ ብሓድሽ ኪዳን እንተኾነ ካብ መጀመርያ ኣትሒዙ ግን ኢየሱስ ክርስቶስ ከም ውሉድ ኮይኑ ኣብ ሕቑፉ ከም ዝነበረ እቲ ቃል አምላኽ ይነግረና ቅድም ኣብ ውሉድ ከም ዝነበረ ናይ ዕብራውያን ጸሓፊ ደጊሙ ኣብ 10 ምዕራፍ ጥቕሲ 5 ስለዚ ናብ ዓለም ከኣቱ ከሎ ኢየሱስ ክርስቶስ ናብ ዓለም ከኣቱ ከሎ ይብል ስጋ ኣዳለኻለይ እምበር መስዋዕቲ ሕዱድን መስዋዕቲ ብልዕን ኣያዳለኻለይ ወይ ኣይደለኻን ይብል ስለዚ ናብ ዓለም ከኣቱ ከሎ ስጋ ተዳሊሉ ናብ ስጋ ክመጽእ ከሎ ስጋ ክለብስ ከሎ ኢየሱስ ክርስቶስ ናብ ምድሪ ከኣቱ ከሎስ ናብ ዓለም ክመጽእ ከሎስ ወዲ አምላኽ ከም ዝነበረ ይነግረና ናይ ዕብራውያን ጸሓፊ ወሲኹ ኣብ ምዕራፍ 1 ጥቕሲ 5-6 ከምዚ ይብል እስኪ ካብ መላእኽቲ ንበሎም እዩ ንስኻ ወደ ኢኻ ኣነ ሎም ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ንመላእኽቲ ይበሎም ግና እንታይ ይብል ከም ብሓድሽ ድማ ነቲ በኹሪ ናብ ዓለም ከእትዎ ከሎ ኩላቶም መላእኽቲ አምላኽ ይስገድሉ ይብል ካብ መጀመርያ ኣትሒዙ ኣብ ሕቑፉ ኣቦ ከሎ ምስ ኣቦ ከሎ ኢየሱስ ክርስቶስ ወዲ አምላኽ ከም ዝነበረ ይነግረና ምስ ኢየሱስ ክርስቶስ ዘለዎ ርክብ እግዚአብሔር ክንሪኦ ከለና ኣቦ ናይ መን ኣቦ ናይቲ ውሉድ መን ውሉድ ኢየሱስ ክርስቶስ ብኡ እግዚአብሔር ኣቦ ተባሂሉ ከም ዝጽዋዕ እቲ ቃል አምላኽ ይነግረና ኣብ ቀዳማይ ዮሐንስ 4 ምዕራፍ ከምዚ ይብል ጥቕሲ 9 አምላኽ ብኡ ምእንቲ ብህይወት ክንነብር ኢሉ ነቲ ሓደ ወዱ ናብ ዓለም ብምልኣኹ እታ ፍቕሪ አምላኽ ንኣና በዚ ተገልጸ ክንሪኦ ከሎስ ካብ ቅድም ኣትሒዙ ኢየሱስ ክርስቶስ ኣብ ሓደ መዓልቲ ወዲ ዝኾነ ዘይኮነስ ካብ ዘለዓለም ምስ ኣቦ ከሎ ውሉድ እግዚአብሔር ከም ዝኾነ እቲ ስልጣን እቲ ኺዳን ካብ እግዚአብሔር ተወሊዱ ዘይኮነስ ብኺዳን ግና ኢየሱስ ክርስቶስ ወዲ አምላኽ ድማ እግዚአብሔር ጋር ኣቦ ሓዋፊ ኮይኑ እግዚአብሔር ሓደ ኮይኑ ወዲ አምላኽ ከዓ ከም ውሉድ ናይ ኣቦ ኮይኑ ብኺዳን ከም ተጀመረ ኢና ንርኢ እቲ ኺዳን መዓስ ከም ተጀመረ እቶም ኮቨነንት ዝግብሩ ናይ ኮቨነንት ቤተ ክርስቲያናት ዝበሃሉ ክንርኢ ከለና at some point ክነብሩ ምስ ጨረሲ at some point ኮቨነንት ወይ ከዓ ኺዳን ከም ዝገበሩ ገይሮም ይዛረቡ መርትዖ ግና ይብልና እዚ መዓልቲ እዚ ወይ ኣብዚ ግዜ ኣብ ሓደ እዋን ኢልና ንዛረበሉ ይኮነን ካብ መጀመርያ ክንጠቕሶ ፒንፖይንት ክንገብሮ ብዘይንኽእል እግዚአብሔር ካብ መጀመርያ ኣትሒዙ ስሉስ አምላኽ እዩ ስሉስ አምላኽ ስለ ዝኾነ ኣቦ ኣሎ ወዲ ከዓ ነይሩ መንፈስ ቅዱስ ጋር ካብ መጀመርያ ኣትሒዙ ቅድሚ ፍጥረት ዓለም ቅድሚ ምስራት ዓለም ቅድሚ ምፍጣር መላእኽቲ ቅድሚ ኩሉ መጀመርታ ኣብዚኣ ክንብላ ካብ ዘይንኽእል ካብ ርሑቕ ዘለዓለም ኣትሒዙ ኢየሱስ ክርስቶስ ወዲ አምላኽ ከም ዝነበረ ኣብ ሕቑፉ ኣቦ ከም ዝነበረ እቲ ቃል አምላኽ ይነግረና ዮሐንስ ምዕራፍ 3 ኩላና ንፈልጦ ኩሉ ግዜ ከዓ ዝጥቀስ
ሳልሳይ ምዕራፍ ወንጌል ዮሐንስ ጥቅስ 16 አምላክ በተሐለ ወዱ ዘአመነ ሁሉ ናይ ዘላለም ሕይወት መንት ክረክብ እምበር ከይጠፍሲ ንወዱ በጃህ ሳዕዘብ ንዓለም ክሳዕ እንደዚህ አፍቀረ ንወዱ ክልቆ ከሎ ብፍቅር ተደሪቑ እግዚአብሔር ኢየሱስ ክርስቶስ ናብ ምድሪ ከም ዝለኣኸው ይነግረና ኣብ ወንጌል ዮሐንስ ሳልሳይ ምዕራፍ ጥቅስ 35 እውን አቦ ንወዱ የፍቅሮ እዩ አቦ ንወዱ የፍቅሮ እዩ ኩሉ ኣብ ኢዱ ሃቦ ኢሉ ኢየሱስ ክርስቶስ ካብ ቀደም ወዲ አምላክ ከም ዝኾነ እግዚአብሔር ጋር ካብ ቀደም አቦ ጎይታናን መድኃኒናን ኢየሱስ ክርስቶስ ከም ዝኾነ ቃል አምላክ ይነግረና ስለዚህ ሕጁ ክጽዋዕ ከሎ እግዚአብሔር አቦ ኢልና ክንጽውዖ ከለና ብሰለስተ መገዲና ንሪኦ እየ ዝብለኩም ዘለኹ ኣስተውዕሉ ሓደ ምስ ኢየሱስ ክርስቶስ ዘለዎ ርክብ ብኡ እዩ አቦ ተባሂሉ ዝጽዋዕ ኢልና ኣብ ቀዳማይ ቆሮንቶስ ቀዳማይ ምዕራፍ ጥቅስ 3 ካልኣይ ቆሮንቶስ ቀዳማይ ምዕራፍ ጥቅስ 3 አምላክ አቦ ጎይታና ኢየሱስ ክርስቶስ አቦ ምሕረትን አምላክ ኩሉ ምጽንናዕን ይባረክ አምላክ አቦ ጎይታናን መድኃኒናን ኢየሱስ ክርስቶስ እዩ ይጽዋዕ ከምኡውን ኣብ ሮሜ ምዕራፍ 15 ካብ ጥቅስ 5 ጀሚርና ክነንብብ ከለና ድማ ከምኡ ይብል ግናኸ ሓቢርኩም ብሓደ ኣፍ ኮይንኩም ንኣምላኽ ንሱ ኸዓ ኣቦ ጎይታና ኢየሱስ ክርስቶስ ምእንቲ ከተኸብሩስ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃብኩም ኢሉ ክምርቕ ከሎ ሐዋርያ ጳውሎስ ንሱ ኸዓ ኣቦ ጎይታና ኢየሱስ ክርስቶስ ንዑ ምእንቲ ከተኽብሩ ነቲ ኣቦ ናይ ኢየሱስ ክርስቶስ ኣቦ ዝኾነ ኢሉ ይዛረብ ኣብ ኤፌሶን ቀዳማይ ምዕራፍ ጥቅስ 3 እውን እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታናን መድኃኒናን ኢየሱስ ክርስቶስ ብሩኽ ይኹን ኢሉ እቲ ቃል ኣምላኽ ይነግረና ስለዚህ ኢየሱስ ክርስቶስ ውሉድ ኣምላኽ እዩ ኢየሱስ ክርስቶስ ካብ ቅድማት ሒዙ ብኺዳን ኣብቲ ናይ ስላሴ ኣካል ከም ውሉድ እዩ ካብ ዘለዓለም ውሉድ ኣምላኽ በዚ ድማ እግዚአብሔር ባዕሉ አቦ ተባሂሉ ይጽዋዕ አቦ ናይ ወዲ ተባሂሉ ይጽዋዕ እዚ አቦ ወላዲ ኢየሱስ ካ ተወላዲ መንፈስ ቅዱስ ድማ ሰራጽ መንፈስ ቅዱስ ካብ ምን ይሰርጽ ካብ አቦ ይወጽእ መጽናዕን መንፈስ ቅዱስ ክሰደልኩ መንፈስ ቅዱስ ካብ አቦ ይወጽእ መንፈስ ቅዱስ ካብ ወልዲ ይወጽእ ዶ አይወጽእ ካብ ወልዲ ይሰርጽ ዶ አይሰርጽ ባል ከሎ እተና ኦርቶዶክስ ናይ ካቶሊክ ቤተ ክርስቲያን ካብ አቦ ጥራዩ ሰርጽ ካብ ወልድ ግና አይሰርጽ እዩ ይለኔን ዛምና ንሕና ግና ፕሮቴስታንት ዝኾና መንፈስ ቅዱስ ሰራጽ እዩ ካብ አቦ ይሰርጽ ካብ ወልድ ድማ ይሰርጽ ከመይሲ ኢየሱስ ክርስቶስ መንፈስ ኢየሱስ ዝብል ጽሑፍ ንረክብ ኢና ኡፍ ምስ በለሎም መንፈስ ቅዱስ ተመልኡ ዝብል ንርኢና እሞ መንፈስ ቅዱስ ካብ ወዱ ከም ዝሰርጽ ንኣምን ማለት እዩ ኣጸቢቕና እቲ ዶክትሪን ከነጽንዖን ከነብቦን ከለና ንምግላጹ ኣዝዩ ኣሸጋሪ ብፍላይ እቲ ካብ ወዲ ይሰርጽ ዝብል ንኽትገልጾን ንኽትርድኦን ኣዝዩ የሸግር እቲ ካብ ኣቦ ይሰርጽ ዝብል ንምርድኡ ኣዝዩ ቀሊል እዩ ወዲ ድማ ኣሎ ማለት እዩ ተሳልሳይ ኣካል ማለት እዩ እግዚአብሔር አቦ አቦ ኢልና ክንጽውዖ ከለናስ አቦ ጎይታናን መድኃኒናን ኢየሱስ ክርስቶስ አቦ ትውሉድ ኢልና ከምንጽውዖ አቦ ዝኾነ ንርኢ ካልእ ድማ እግዚአብሔር አቦ ክንብል ከለና in relation to creation ምስ ፍጥረት ዘለዎ ርክብ ድማ እግዚአብሔር አቦ ተባሂሉ ይጽዋዕ ተኻላይ ፍጥረት ኩሉ አቡ እግዚአብሔር ከም ዝኾነ እቲ ቃል አምላክ ይነግረና በፍጥረት ሁሉ አቡ ኩሉ ፍጥረት ኣብ ሰማይ ዘሎ ኣብ ምድር ዘሎ ኣዕዋፍ ሰማይ እንትኾና ናይ ሰማይ ኣቦን ንኩሉ ኣእዋምን ንኩሉ ሓዚታትን ኣኽራንን ንኩሉ ዝገበረ ካብ ዘየሎ ናብ ህልው ዘምጽአ ኣምላኽ ንሱ ምንጭ ናይ ኩሉ እዩ ኣቦ ክብሎ ከሎ
ሁሉ ቃል እግዚአብሔር አምላክ በፍጥረት በፈጣሪነቱ አቦ ሁሉ ፍጥረት ከምዝሆነ ይነግረናል። ኣብ ኤፌሶን ሳልሳይ ምዕራፍ ጳውሎስ ስለታ ማሕበረ ኤፌሶን ክጽንዕ ከሎ ብብርካ ይተንበርክ ይኸጽእ ኣለኹ ኢሉ ዝተዛረቦ ኣብ ጥቕሲ 14 ተሪእና ምእንቲ ዝብል ኢሉ ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ዘበለ ኣቦ ብብርካ ይብርከኽ ኣለኹ። ኩሉ ወለዶታት ካብ ምንታይ ካብኡ ዝወፅእ ዘበለ ኣቦ ኩሉ ፍጥረት ከም ዝኾነ ኣብኡ ሐዋርያ ጳውሎስ ይምስክር። ንኩሉ ዘምፅኦን ዝፈጠሮን ዝቆፃፀሮን ዝምግቦን ዝከናኸኖን ዝሕልዎን ዘንብሮን እግዚአብሔር ከም ዝኾነ ይነግረና። እዚ ሁሉ ንሪኦ ዘለና ጋላክሲ ፀሓይን ወርሕን ከዋኽብትን ኣኽራናትን ወሓዚትን ኩሉ ኣታኽልቲ ለመም ዝብል ይኹን ዝነፍራ ኣዕዋፍ ኣብ ባሕሪ ዝንጉርጉር ዝብሉ ዓሳታት ብምሉኦም ፍጥረት ኩሉ ወዲ ኣዳም ብምሉእ ኣምላኽ ምስ ፈጠሮ ኣምላኽ ከዓ ይንብሮ። ብኣኻይና ተፈጠርና ብኣኻይና ዘለና ብኣኻይና እንነብር ዘለና ኢሉ ቃል ኣምላኽ ይነግረና። ስለዚ ዘንብሮ ኣቦ ኮይኑ ዝከናኸኖ ኣቦ ኮይኑ ዝጓስዮ ኣቦ ኮይኑ ዝሕልዎ እቲ ዝፈጠሮ እግዚአብሔር ከም ዝኾነ ይነግረና። ኣብ ሮሜ ምዕራፍ 4 ጥቕሲ 17 ተንቢብና ነቲ ዘየለውን ከም ህልው ገይሩ ዝፅውዖ ኣምላኽ ይብል። ካብ ዘየለው ናብ ህልዊ ክመጽእ ፈጣሪ ኮይኑ ክኸውን ዝገበረ እግዚአብሔር ምዃኑ ይነግረና። ብፍላይ ኣብ ቀዳማይ ቆሮንቶስ 8 ምዕራፍ ጥቕሲ 6 ተሪእና እግዚአብሔር ኣቦ ኩሉ ፍጥረት ከም ዝኾነ ይነግረና። እግዚአብሔር ኣቦ ኩሉ ፍጡር እዩ። ኣቦ ሓጣን ኣቦ ጻድቃን ኣቦ ዓበይቲ ኣቦ ናእሽቱ ኣቦ ኩሉ ፍጥረት ኣቦ ኩሉ ፕላኔት ኣቦ ኩሉ ከዋኽብቲ ኣቦ ፀሓይ ኣቦ ወርሒ ኣቦ ኩሉ እዩ። ኩሉ ትሕቲ ግዝኣት እዩ። ኩሉ ትሕቲ ቁጥጥር እዩ። ኩሉ ንሱ እዩ ዝምግቦ ንሱ እዩ ዝከናኸኖ ንሱ እዩ ዘንብሮ ዘሎ ላዕለዋይ ስልጣን ዘለዎ ንሱ እዩ። ይኣክል ክብሎ ከሎ ካብ ምንባር ዘቋርፅ እግዚአብሔር ምስ ተዛረበ እዩ። እግዚአብሔር ክሳዕ ዘይተዛረበ ከምቲ መጀመርያ ዝተዛረበ ክነብር ዝፈቐደሉ ስርዓት ዘተሓዘ ከምኡ ኮይኑ ይነብር ኣሎ። ሓደ ከይተዛበዐ ይኸይድ ኣሎ። ሓደ መዓልቲ ግን ዝዛባዓሉ ሰማይ ከም ብራና ዝጥቕለለሉ መሬት ከም ስምዒ ዝፈከሉ ኩሉ ነገር ኮላይ ዝኾነሉ ኣብ ጴጥሮስ ተጻሒፉ ዘሎ ብሓዊ ትሕሎላ ኢዋ ሓዊ ነዲላ ትፈከሉ ዓለም ክመጽእ እዩ። ክሳዕ ሽዑ ግና እግዚአብሔር እናተኸናኸነ ንኩሉ ፍጥረት የንብሮ ከም ዘሎ ቃል ኣምላኽ ይነግረና። ኣብቲ ቆሮንቶስ እንታይ ብል ንኣናስ ኩሉ ካብኡ ዝኸውን ንሕና እውን ንኡ ንኸውን ሓደ ኣምላኽ ጥራይ ኣቦ ኣሎና። ኩሉ ካብኡ ዝኾነ ኣቦ ኣሎና። ኩሉ ካብኡ ዝኾነ ኣቦ ኩሉ ዝኾነ ኣሎና። ኩሉ ብኡ ዝኸውን ንሕና ከዓ ንኡ ብኡ ንኸውን ሓደ ጎይታና ኢየሱስ ክርስቶስ ኣሎና ይብል። ኢሳይያስ ኣብ ምዕራፍ 4 ብዛዕባ እስራኤል ክልቢ ከሎ ብዛዕባ ናይ እግዚአብሔር ኣቦነትን ፈጣሪነትን ተዛሪቡ ኣሎ። ኣብ ኢሳይያስ ምዕራፍ 4 ካብ ጥቕሲ 12 ጀሚርና እንተንቢብናዮ ንማያት ብኢዱ ዓሚኹ ዝሰፈረ ንሰማያት ከዓ በፃብዑ ዝሰደረ ምን ንሓመድ ምድሪ ኣብ ሚዛን ዝኣከበ ነኽራን ብሚዛን ንኾረቢት ድማ ብነጥሪ ዝመዘነኸ መን ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመሃሮኸ መን ምስ መን ተማኸረ ኣእምሮ ዝሃቦ እቲ ቅንዕና መገዲ ከዓ ዝመሃሮ ፍልጠት ዘፍለጠዎ መገዲ ምስትውዓል ድማ ዘርአዮስ መን እናተገረመ ብሕቶ መልክዕ እናገበረ ነቢይ ኢሳይያስ ብዛዕባ ፈጣሪነትን ኣቦነትን ኣምላኽ ክዛረብ ከሎ ከምዚ ገይሩ ጠቂስዎ እግዚአብሔር ዓቂሉ ሰፊሩ መዚኑ እቲ ኸረን ምዕባይን ምንዋሕን ክንደይ ክኸውን ከም ዘለዎስ ነኽራናት መዚንዎም እዩ።
نبحري متأنو كنداي قوم كم زلوا متأن باي مزين ويوزيا نحمد أميزان نزمرين نبرون نزلنا كنت تزلوا عكينو كون سكسيا عكينو أميزان مزين كنت زكون النويو أوريسو زكبر نخورا بيت مزينو نقول خردات مزينو منوحهم معقوبن مكفحهم كله قوماتهم من كنداي كخون الله نقولهم يا وكانوسا متأنم عمهم كسع كنداي كخون الله لجعوا سبيلو نورحي عكينو سبيلو نصحاي عكينو سبيلو نقول بلانيت عكينو سبيلو بغالب الناتو بتربو زيادة نقول خمس بتأنا يزال مقال خوينو زمخرو يلن سمعارو يلن مقد مستوعن زهابو يلن من اللهم اسكبر زيادة يكن فتاريو كاليو نقول كم تزقبو يفتشوه بفتار الناتو لما زيادة أبوي مسفتارس حدي قوز خدا يكونن مسفتارس زدك أزا أملاح يكونن زنبرو أكزيادة يرسي زادي أملاح نفترات كل فتيرس كم تزلوا خوينو كخيط سرعة حليو زقبرو زلو زيادة قالوا لي هو جيرو نمعتات يسوعهم يمسوا نفران يسوعوا يمسوا نمعبد يسوعوا يمسوا كده بلوها يا زلمات زيادة بعد سلطان مستقبلنا تزارب كله تحدن تايلو اتلعل كل اتلعل كل عجيب يدريلش to the church يدريلش تو سوالدهم بمنفسه دعنا كله إذا حرجي حال أملاخنا بخلل زبانا زيادة رابو أبلعنا كلنا تودركو لعلاو سلطانا قوصصر كم زلوا يحب قوصصر أبدقو زيادة أدلوه زقرب نقر سمعنا لهم ملو قوصصر بعد سلطان نتام حوالو حزوان زلو زكزا زكوتا ترى أبو زيابير إكزيابير أنا ولودي حجي الناس عكم الشركة كنا نقولكم سيطان تمكنني بزوجني بزلفيني إكزيابير أبلعني لعل كوينو نولدو زكزن زكوتا ترى كم زلو حساب. You cannot be defeated. خونيك إن الرزق تحسب زي كباي عم تحتي تلعب وانا زيابير عم تحتي غازل إكسيابير بالعلاوي فقالوا زكزت أم محبرو نعم أبدا عليها خوي نزوفوس أسرع بعد سلطان لعل سبحانه زيابير أملاح كم سبحانه ينقرنا تلعب كله زبل الزقال زلت الزقال أي حركة بخلو زبل كارا بخلو إذا بقولن زبل حرك دماء إذا حد أملاخنا بقولن زمانه إكسيابير بقول لا تودركو حالفو كم زقدر بقولو بقولن ما دوازات سيروانة تا نتودركو دوازات سيرو بقول لا دكو حالفو زقدري بقى يقدر بقى يقدر بمنفس كيرا بقى يحي بقى كيرو يحي بقى كيرو يحي زي تأكم زبان ولد يولد كلهم ولد تقمتيو زي تأكم أكال يلنا بأكال كريستوس كل تأكال زتأكمي نخبر أملاك زتأكمي نبيو أملاك زتأكمي بخلهم دكو يقبل سالسا حالة دماء أب كله زبل إذن ما إكسيابير أبو أوجد كلاتهم أمن تحديرو كم زبلون أبو خوينو نخلها قناتات تغارات دكو خمس مرة ينقرأ أبانا خوينو نها قناتات نتغوصات سرق نفعلو كم زمرحنا زنكر قال سلازي أي كاغني فأكسيابير فرحك خلو هقناتات كان حسب كان ناقزر نتغوصات سرق نبتفتصو فقادو ناتوكان يزغل كبرنا الله آمين سلازي إذا أب بخلن لعنو خلن بخلن أب كلن كبر كله أب زبعتو التدارين حد قال كله
أمنتي نخلاتهم أمنتي زمن كتقال نخلاتهم دك سبع زمن كتقال أيقولون እግዚአብሔር አቦ ናይ ኩሎም አመንቲ ጥራይ አቦ ንሳቶም ድማ ውሉድ እዮም ከምኡውን ንሱ ኣብ ልዕሊ ሁላቶም ልዕላዊ ስልጣን ዘለዎ ብሁላቶም ብልዕላዊ ኣገባብሩ ፍቓዱ ዝገብር ኣብ ኩላቶም ማሕደሩ ገይሩ መንፈሱ ዝሓደረ ኣምላኽ ስለዚ እዚ ሓደ ኣምላኽን ኣቦን ዝኾነ እግዚአብሔር ብሓደ ምስ እግዚአብሔር ወድን ምስ እግዚአብሔር መንፈስ ቅዱስን ኣብ ልዕሊ ኩሉን ብኩሉን ኣብ ኩሉን ኣብቶም ደቁ